ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ካብ ስሕተት ባሮት ኣምላኽ እንታይ ንመሃር ዝብል ቀዳማይ ክፋል ከም ዘሕለፍኩ ትዝክሩ ኢኹም። እዚ ድማ መቐጸልታ ናይቲ ቀዳማይ እዩ። ስለዚ ካልኣይ ክፋል ሕጂ ከቕርብ እየ። መበገሲ ትምህርትና ትዝክሩ እንተኾይንኩም፣ ሮሜ፣ መልእኽቲ ጳውሎስ ናብ ሰብ ሮሜ ምዕራፍ 15፣ ቀዳማይ ቆሮንጦስ ምዕራፍ 10፣ ካልኣይ ጢሞቴዎስ ምዕራፍ 3፣ ኩሉ ንትምህርትና እዩ ተጻሒፉ። ምስኡ ኣሕቢርና እውን ካልኣይ መልእኽቲ ጴጥሮስ ምዕራፍ 1፣ ካብዚ ተበጊስና ኢና ቃል ኣምላኽ እንርኢ ዘለና። ስለዚ ብሉይ ኪዳን ገይሮም ክሰብኩ ከለዉ ሃዋርያት ኣብቲ መጀመርያ ናይ ክርስትና ዘመን በቲ ናይ ብሉይ ኪዳን መጽሓፍ ኣቢሎም እዮም ትምህርቲ ምድሓን፣ ትምህርቲ ወንጌል ንሰባት ዘብጽሑ ነይሮም እሞ፣ እዚ መጽሓፍ እዚ ኣርባዕተ ትምህርቲ ኣጠቓሊሉ ኣሎ። ማለት ኣርባዕተ ዓይነት ትሕዝቶ ኣለዎ። እንታይ እዩ? ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ዝሓዘ መጽሓፍ እዩ እዚ። ስለዚ ካብዚ ተበጊስና ኣብኡ ዘለዉ ባሮት ኣምላኽ ጽቡቕ ጎድኒ ኣለዎም፣ ድኹም ጎድኒ ኣለዎም፣ ውድቀት ከኣ ኣለዎም። ካብቲ ስሕተቶም፣ ካብቲ ውድቀቶም እንታይ ንመሃር? ንሕና ድማ ክንልብም፣ ከይንደግሞ ምእንቲ። በዚ ኣርእስቲ እዚ ኣብ ዝሓለፈ ዘንበብናዮ፣ ዝተምሃርናዮ፣ ሎሚ እቲ ተሪፉ ዘሎ ክንቅጽል ኢና። መበገሲና ከምቲ ዝፈልጥዎ መሰረትና ኣብ ሮሜ ምዕራፍ 15፣ ካብኡ ተበጊስና ኢና ጀሚርና። እንታይ ይብል? ንምዝካር ዝኣክል ጸሊና ሽዑ ናብ ትምህርትና ክንሓልፍ ኢና። ሮሜ ምዕራፍ 15 ቁጽሪ 3ን 4ን እንታይ ይብል? ድሓን፣ ካብ 4 ከንብቦ እየ። እንታይ ዝብል? ብትዕግስትን ብምጽንናዕ ጽሑፋትን፣ ብትዕግስትን ብምጽንናዕ ጽሑፋትን። ጽሑፋት ኢልዎ ዘሎ ሰለስተ ክፍሊ ዘለዎ እንታይ እዩ? ሕጊ ሙሴ፣ መዝሙራት፣ ነቢያት። ብምጽንናዕ ጽሑፋትን ተስፋ ምእንቲ ክኾነልና፣ እቲ ቀደም እተጻሕፈ ዘበለ ኩሉ ንምህሮና እዩ ተጻሕፈ፣ ክንመሃረሉ። እቲ ቀደም ተጻሕፈ ብሉይ ኪዳን ብምሉኡ 39 መጻሕፍቲ። ሓደ። ካልኣይ ከ ንሰብ ቆሮንጦስ፣ እዚ ንሰብ ሮሜ ክጽሕፈሎም ከሎ እዩ። ንሰብ ቆሮንጦስ ክጽሕፈሎም ከሎ ኸ ኣብ ቀዳማይ ቆሮንጦስ ምዕራፍ 10፣ እዞም ጋሕማጥ ህይወት ዝነብሩ ዝነበሩ ሰብ ቆሮንጦስ፣ ዋ፣ ኣታ ቅድሜኹም እኮ ዝሓለፉ ሰባት ኣለዉ። ከም ድላይኩም ትነብሩ፣ ትመላለሱ። መዓት እኮ ገጢምዎም እዩ። እቶም ካብ ግብፂ ዝወፁ፣ ሸብዳዕዳዕ ኣይትበል። ቅድሜኻ ዝሓለፉ ንትምህርቲ ዝኾኑኻ ኣለዉ ኢሉ ኣብ ቀዳማይ ቆሮንጦስ ምዕራፍ 10 ካብ 1 ክሳዕ 13 ጽሒፉሎም ኣሎ። ጣዖት ንዘምለኹ ዝገጠሞም፣ እቶም ዝመንዘሩ ዝገጠሞም፣ እቶም ዘግረምረሙ ዝገጠሞም፣ እቶም ንኣምላኽ ዝፈተኑ ዝገጠሞም ብምሉኡ ኣብኡ ጽሒፉሉ ኣሎ። እቶም ዝበዝሑ ብሃ የበልዎን። ቁጽሪ 6፣ ቁጽሪ 5፣ ካባታቶም እቶም ዝበዝሑ ግና ንኣምላኽ ባህ የበልዎን። ጎይታ ተቐቢለ እኹል ኣይኮነን እብለካ ኣለኹ። ስምዒ፣ ስማዕ፣ ተጠሚቐ ብባሕሪ ኤርትራ ተሳጊሮም እንዲ፣ ደመናስ መሪሕዎም እንዲ። ስማዕ፣ እቶም ዝበዝሑ ባህ የበልዎን። ስለዚ ኣብ በረኻ ተወድኡ። እዚ ኸዓ ንሳቶም ነቲ ተመነይዎ፣ ንሕና ነቲ እከይ ምእንቲ ከይንምነ መለበሚ፣ መለበሚ ንትምህርቲ ኢሉ ኣብ ሮሜ፣ ኣብዚ ኸ መለበሚ፣ ብፍላይ ኣብ ቁጽሪ 11፣ እዚ ኩሉ መለበሚ ክኸውን እዩ ዝበጽሖም፣ ንዓና እቲ መወዳእታ ዘመናት ንዘርከበና ድማ ንተግሳጽ፣ ግናሕ ብኡ ቅጻዕ፣ ክትእረም፣ ለባም ክትከውን። ተግሳጽ ንሰብ ለባም እዩ ዝገብሮ። ተግሳጽ ንቆልዓ ካብ ዕሽነቱ እዩ ዝገላግሎ። ስለዚ ክትመሃር ተግሳጽ። እግዚኣብሔር ተመስገን ይኹን። ስለዚ ኣብ ካልኣይ ጢሞቴዎስ እቲ ሒዝካዮ ዘለኻ መጽሓፍ ኢልዎ ንጢሞቴዎስ ጳውሎስ ክዛረብ ከሎ፣ እቲ ሒዝካዮ ዘለኻ መጽሓፍ እኮ ዕጡቕ ኮይንካ፣ ምሉእ ኮይንካ፣ ንርእስኻ ተኣዲብካ፣ ንርእስኻ ሰብ ኮይንካስ ነቶም ዝሰምዑኻ ንምድሓን ዝኣክል ብቑዕ መልእኽቲ ኣለዎ። እንታይ? ንትምህርቲ ሓደ፣ ንተግሳጽ ክልተ፣ ንምቕናዕ ሰለስተ፣ ንጽድቂ ዝኸውን ምእዳብ ኣርባዕተ። እሞ ጽሑፋት ከተንብቡ ከለኹም እዚ ኩሉ ዶ ካብኡ ትረኽቡ ኣለኹም? ብኩሉ ኩርናዕ ብሓደ ዓይነት መልክዕ እናሰበኹ፣ ኣወንታዊ ጥራይ እናነገሩ፣ ጽቡቕ ምእማን ጥራይ ተኣመን እናበሉ፣ ነቲ ክትግንሖ ዝግብኣካ ከይገንሑ፣ ነቲ ክትቅጽዖ ዝግብኣካ ከይቀጽዑ ዘዕብዩኻ ዘለዉ ንጥዕናኻ ከም ዘይኮነ ፍለጥ። ከምቲ መግቢ ጥዑይ ሰብ ክኸውን፣ ባላንስድ፣ ምሉእ ትሕዝቶ ዘለዎ፣ ብኹሉ ኩርናዕ ዝምገብ፣ ሓደ ዓይነት ዘይምገብ፣ ከምኡ ኸዓ ቃል ኣምላኽ ብኹሉ ኩርናዕ ክጸርበና እዩ ተጻሒፉ። እምበኣር ኢልዎ ኣብ ካልኣይ ጢሞቴዎስ ሳልሳይ ምዕራፍ እንታይ ኢልዎ? ካብ 14፣ ንስኻ ግና ካብ እንመን ከም ተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት፣ ሕጊ ሙሴ፣ መዝሙራት፣ ነቢያት ፈሊጥካ በቲ ተምሃርካዮን እተረዳእካዮን ትምሃር፣ ትርዳእካ፣ ተስተውዕል፣ ጽናዕ ኢልዎ። እቲ ናይ ኣምላኽ ሰብ፣ እቲ ንኣምላኽ ከገልግል ዝደሊ፣ ብኣምላኽ ዝተላእከ ሰብ፣ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን፣ ዕጡቕ ኮይኑ ዘይተዓጥቀ ክሰርሕ ኣይክእልን እዩ። ጸራብ ዕንጨይቲ ኩሉ ክዕጠቕ ኣለዎ። መብረድ ክህልዎ ኣለዎ፣ መጋዝ ክህልዎ ኣለዎ፣ መጽረቢ ክህልዎ ኣለዎ፣ ምሳር ክህልዎ ኣለዎ፣ ግርምብያለ ክዕጠቕ ኣለዎ። ኩሉ ተዓጢቑ እዩ ናብ ስራሕ ዝወፍር። ወተሃደር ከምኡ። ኩሉ ዘገልግል ብኣምላኽ፣ ብቓል ኣምላኽ ድማ ብኹሉ ዕጡቕ ክኸውን ኣለዎ። ተዳልዩ ፍጹም ምእንቲ ክኸውን መንፈስ ኣምላኽ ዝነፈሶ። ስማዕ፣ ብሉይ ኪዳንሲ መንፈስ ቅዱስ ዝነፈሶ ቃል ኣምላኽ እዩ። ብሉይ ሓድሽ እናበሉ ዘታልሉኻ ተጠንቀቕ፣ ተጠንቀቕ እዩ። መንፈስ ኣምላኽ ዝነፈሶ ጽሑፍ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ። ትመሃር፣ ተዘይጌርካ ትቕጻዕ፣ ማለት ትግሰጽ፣ ትግሰጽ፣ እንተተስሓትካ ኸ ትቕጻዕ፣ መቕጻዕቲ እውን ኣለዎ። ደሓር ከ ትቐንዕ፣ ትኽ ትብል፣ ስቕ ኢልካ ትኽ ኣይበሃልን እዩ። ስቕ ኢሉ ትኽ ኣይብልን እዩ ነገር። ንምቕናዕ፣ ደሓር ከ ብጽድቂ ዝመላለስ ህይወት ሒዝካ ድማ ትነብር። እምበኣር ኢልዎ፣ ኣብ ታሕቲ ግን እንታይ ኢልዎ? ኣእዛኖም ኣስሓይዎም፣ ነቲ ክሰምዕዎ ዝደልዩ ጥራይ መማህራን ዝእክቡ። ንዓኻ ዝሰማምዓካ ስብከት እናደለኻ ክትጠፍእ ኢኻ። ሰበኽትኻ ጥፉኣት፣ ንስኻ ድማ ጥፉእ ትኸውን። ምሉእ ቃል ኣምላኽ ሓዝ። ከእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት ክመልሱ እዮም። ንስኻ ግና ብኹሉ ዓቕሊ ብምህሮ እቲ ቃል ክትሰብኽ፣ ብግዚኡን ብዘይግዚኡን ከተስምዕ ምስ በለ ጥራይ ቅድም የስምዓካ ክትመሃር ምእንቲ። ደሓር ከ ክትገንሕ ተዓጢቑ እንድዩ። ደሓር ከ ክትቀጽዕ፣ ኣብቲ ላዕሊ መቕጻዕ የለን። ተባላሸወ ይቕጻዕ። ክትምዕድ፣ ክትጸርብ፣ ክትምዕድ፣ ከተለብም፣ ኣብ ቅድሚ ኣምላኽን ኣብ ቅድሚ እቲ ንኹሉ ህያዋን ምዉታንን ክፈርድ ዘለዎ፣ ኣብ ቅድሚ እቲ ጎይታና የሱስ ክርስቶስ በቲ ምግላጽ መንግስቱ ማሕጽነካ ኣለኹ ኢሉ። ስምዑ፣ ምሉእ ቃል ኣምላኽ፣ መንፈስ ኣምላኽ ዝነፈሶ ጽሑፍ፣ ትንቢት ኢሉ ጴጥሮስ፣ ቀዳማይ ጴጥሮስ ምዕራፍ፣ ካልኣይ ጴጥሮስ ምዕራፍ 2፣ ምዕራፍ 1፣ ይቕሬታ፣ ካልኣይ መልእኽቲ ጴጥሮስ ምዕራፍ 1 ካብ 18 ክሳዕ 21። ትንቢትሲ ቅዱሳት ሰባት ብመንፈስ ቅዱስ ተመሪሖም እዮም ጽሒፎም። ቃል ኣምላኽ እዩ። እምበኣር ካብ ስሕተት ባሮት ኣምላኽ ኣብ ብሉይ ኪዳን ተጻሒፎም ዘለዉ፣ ካብ ሙሴ፣ ካብ ዳዊት፣ መጀመርያ ካብ ኣብርሃም፣ ድሓር ከ ካብ ሙሴ፣ ድሓር ካብ ዳዊት፣ ካብ ብዙሓት እንመሃሮ ኣብ ዝሓለፈ ዘሕለፍክዎ ትዝክሩ ኢኹም። እምበኣር እቲ ካልኣይ ክፋል ክቐርብ እየ እሞ ኣስተውዕል፣ ኣስተውዕል እዩ። ለብም፣ ንለብም። ኣብዚ መስሓቲ ዝበልኦ ሰባት ክእክቡ ድልየትካ እናሰበኹ ከየስሕቱኻ ጠጥዕሙ እናነገሩ ኣብ ሓጢኣት ከለኻ ኣበሳኻ ዘይቀልዑ ደሓን ኣለኻ ክመስለካ ዝገብሩ ኣብ መጨረሻ ኣይከድሕኑኻን እዮም፣ ኣይከድሕኑኹም እዮም፣ ኣይከድሕኑኹን እዮም። ኣብ ቅድሚ ጎይታ ጠጠው ከመይ ጌርካ ከም እትብል ሕሰብ። ንኣምላኽ ዝበቅዕ ህይወት ክትሕዝ ተጋደል። ንጸሊ። ቅዱስ ኣቦ፣ ነኽብረካ፣ ነመስግነካ፣ ልዕል ከኣ ነብለካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ካብዞም ዝሓለፉ ባሮትካ ንስኻ ዝነኣድካዮምን ጸዋዕካዮምን፣ ካብ በዓል ኣብርሃም፣ ካብ በዓል ይስሐቅ ያዕቆብ፣ ካብ በዓል ሙሴ እግዚኣብሔር ኣምላኽ፣ ካብ በዓል ኣሮን፣ ካብ በዓል ደቁ፣ ካብ በዓል ዳዊት፣ ካብ በዓል ሳኦል፣ ካብ ኩሎም ዝሓለፉ፣ ኣብ ሓድሽ ኪዳን እውን ካብ በዓል ጴጥሮስ፣ ካብ በዓል ጳውሎስ፣ ካብ በዓል ጢሞቴዎስ እንታይ ንምሃር ጎይታ? እዚኦም ሓሊፎም ኣለዉ። ንዓና መለበሚ ዝኸውን ገዲፎምልና፣ ድኹም ጎድኖም ዝወደቑሉ፣ ስሕተቶም ዝተቐጽዕሉ፣ እግዚኣብሔር ኣቦ ምእዛዞም ዝተናእድሉ፣ ብኹሉ ኩርናዕ ኣበይ ከም ዝሰሓቱ እግዚኣብሔር ኣምላኸ ፈሊጥና ክንልብም ከይንደግሞ ሎሚ ኣእምሮ ክትበና ከለብመኻ ዝኽእላ ቅዱሳት ጽሑፋት ተባሂሉ ኣሎ እሞ ክንልብም ኣብዚ ዓሻ ዝበዝሓሉ ዘመን ለባማት ኮይንና። ኣታ ኣምላኽ ኣብ ዘዳግም 32 ኣየ ለባማት እንተ ዝኾኑለይ ኢልካ ኣብ 32 ፍቕዲ 26፣ 27 ለባማት እንተ ዝኾኑለይ። ኣታ እግዚኣብሔር ለባማት ክንኮነልካ ርድኣና። ዓያሹ ብሰሪ ግህሰቶም ብሰሪ ኣበስኦም ተጨነቑ ጽሑፍ እዩ። ብሰሪ ኣበሳና ብዕሽነትና ከይንጭነቕሲ ሎሚ ካብ ጽሑፋት ክንልብም ኣታ ኣምላኽ ርድኣና። ርድኣያ ንሓብተይ፣ ርድኣዮ ንሓወይ፣ ነቲ ገልጋሊ ኸኣ ኣለብሞ ብምልኣት ብኹሉ ኩርናዕ መሊኡ ክሰብኽ ናይ ኣምላኽ ሰብ ኮይኑ ክርከብ ሎሚ ንቅዱስ ቃልካ ባርኸልና። እግዚኣብሔር ስለ ኩሉ ነገር ተመስገን፣ ስለ ህያው ቃልካ ተመስገን። ዝምዕዶም ዝሰኣኑ እኮ ብዙሓት እዮም፣ ዘለብሞም ዝሰኣኑ እኮ ብዙሓት እዮም። ንዓና ግን ዘለብም ቅዱስ ቃል ዘይሓልፍ፣ ሰማይን ምድርን ክሓልፍ ዘይሓልፍ ኣዝዩ ጽኑዕ ቃል ትንቢት ሂብካና ኢኻ እሞ ስለዚ ቅዱስ መጽሓፍ እዚ ኣዚና ነመስግነካ ጎይታ። ተባረኽ፣ ብሩኽ ኩን። ገንጺልና ከነንብብ ከለና መሃረና፣ ኣለብመና፣ ለባማት ግበረና፣ ምስ ቃልካ ዝውዕል ህይወት ሃበና። ካብ ዘለኣለም ንዘለኣለም ስምካ ይባረኽ ብኢየሱስ ስም ኣሜን። እምበኣር ኣሕዋተይ ኣብ ዝሓለፈ ናይ ኣብርሃም ርኢና ነርና፣ ናይ ሙሴ እውን ብኸፊል ርኢና ነርና። ብፍላይ ሙሴ ክልተ ኢለኩም ነይረ፣ እንተወሓደ ሰለስተ ኣርባዕተ ክህልዎ ክእል እዩ። እታ ሳልሰይቲ ኣብ ምዕራፍ 4 ክልእኮ ናብ ግብፂ ንህዝቡ ደቂ እስራኤል ከውፅእ ካብ ባርነት እናለኣኾ ከሎ ቆልዓ ወሊዱ ነይሩ። ብሻምናይ መዓልቲ ክገዝሮ ዝግብኦ ሸለል ስለ ዝበለ እግዚኣብሔር እናኸደ ከሎ መልእኽቲ ሒዙ ክቐትሎ ደልዩ። ኣምላኽ ጽሉል ድዩ ጥዑይ? ጥዑይ እምበር። ስለምንታይ ደኣ እዚ ኩሉ ምስኡ ውዕል ኣትዩሲ ኣብ መንገዲ ክቐትሎ ዝደሊ? ስለ ዘይተኣዘዘ። ኣይሁዳዊ እንድዩ። ኣብ ሻምናይ መዓልቲ ክገዝሮ ነይርዎ። ንርእሱ ሻምናይ መዓልቲ ተገዝረ እዩ። ግን ነቲ ቃል ኣምላኽ ሸለል ኢልዎ። እናኸደ ከሎ እታ ሻምነይቲ መዓልቲ ስለ ዝኣኸለት ንዓኣ ስለ ዝሰገራ እግዚኣብሔር ንሙሴ ክቐትሎ ደለየ እዩ ዝብል ጽሑፍ። ዋይ ኪዳን ስለ ዘፍረሰ። ስምዑ ሰባት፣ ኣምላኽ ንቓሉ ዘኸብር ጎይታ እዩ። ኣምላኽ ንቓሉ ዘኸብር ጎይታ እዩ ብለካ ኣለኹ። ከም ድላይካ ኸይድካ ከም ድላይካ ትረክብ ከይመስለክ፣ ከም ድላይኪ ኸይድካ ከም ድላይኪ ትረኽቢ ከይመስለክ። እግዚኣብሔር ቅዱስ እዩ፣ ንቓሉ ድማ ሓለፋ ኩሉ ዘኸብር እዩ። ስሙን ቃሉን ክቡር እዩ። ንስሙ ዝንሕፍ፣ ንቓሉ ዝኸብር ኣምላኽ እዩ። ንቓለይ ክተግሃሉ እየ፣ ከም ዝፍጸም ክገብሮ እየ እዩ ዝብል ኢሳያስ 55። ንቓሉ ዓብይን ክቡርን ክገብሮ ተሓጎሰ እዩ ዝብል ኢሳያስ 42። እግዚኣብሔር ንቓሉ ንሕጉ ዓብይን ክቡርን ክገብሮ ተሓጎሰ። መዝሙር ዳዊት 138፣ ከምቲ ንቓልካ ንስምካ ኣኽቢርካዮ ኢኻ። ኣብ ገሊኡ ጽሑፋት ንቓልካ ሓለፋ ስምካ ኣኽቢርካዮ ኢኻ ይብል እዩ። ግን ቃሉን ስሙን ክቡር እዩ። ንዕኡ ዓብዪ እዩ። ብቓሉ እዩ ሰማይን ምድርን ፈጢሩ። ብቓሉ ፍጥረታት ጸኒዑ ኣሎ። ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። ስማዕ፣ ከም ድላይካ ክትከይድ ኣይትኽእልን ኢኻ። ብዕሽነት ሓደ ሓደ ግዜ እግዚኣብሔር ብመጠን እቲ ክንዓብዮ ዝግብኣና ዘይምዕባይና ቁልዕነትና ርእዩ ሸለል ይብል ይኸውን። ንሓዋሩ ሸለል ዝብል ግን ከይመስለካ፣ ከይመስለኪ። ኣብ ዘጸኣት እምበኣር ከንብበልኩም ራብዓይ ምዕራፍ፣ ምስ ኣብ ዘፍጥረት 17፣ ኪዳነይ ምልክት እዚ እዩ፣ ዘይትግዘር ነፍሲ ኣብ ሻምናይ መዓልቲ ንሳ ካብ ህዝባ፣ ካብ መንጎ ህዝባ ክትቅዘፍ እያ፣ ክትብንቆስ እያ። እሞ እዛ ትእዛዝ እዚኣ ኣብ ሙሴ በጺሓ ትልወጥ? ዋላ ዝኽንደይ ዘመን ኣብ ምድሪ ሚድያን ክሰርሖ፣ ህዝቡ ከውፅእ፣ ዘመን ናይቲ ደቂ እስራኤል ካብ ግብፂ ዝወፅሉ ንኣብርሃም ተስፋ ዝሃቦ 400 ዓመት ዋላ ይእከል፣ ቀቲሉ ንዕኡ ካልእ መምፅእ። ስለዚ ከም ቃሉ ክንፈርሆ፣ ከም ቃሉ ክንመላለስ፣ ከም ቃሉ ክንነብር ኣምላኽ ይደግፈና። ምሕላው ቃልካ ግደ እዩ በልኩ ይብል። ቃሉ ክትሕሉ ግደኻ እዩ። ቃሉ ክሕሉ ግደ እዩ። ግደኻ ኢታ ግደኺ። ኣይትእዘዝን፣ ሸለል ዝብል ኣምላኽ ኣይኮነን። ፍራህ፣ ፍርሂ። መዝሙረ ዳዊት 116 ይብል ኣለኹ። ይቕረታ፣ 119 ቁፅሪ 9፣ ጎበዝ ንመገዱ ብምንታይ የንጽሓ? ከም ቃልካ ንነፍሱ ብምጥንቃቕ እዩ። እቲ ቃል ኣምላኽ ኣብ ነፍሱ ሒዙ ክጥንቀቕ ከሎ እዩ። ጎበዝ ንመገዱ ብምሕላው ነፍሱ ዝሕሉ፣ ካብኡ ተረፈ ትጠፍእ፣ ሒዛቶ ትጠፍእ። ፍልጠት ተዘይብሉ ነፍሱ፣ ኣብ ነፍሱ ፍልጠት ተዘይኣኪቡ ይጠፍእ። ህውኽ እግሪ ይስሕት። ምሳሌ ምዕራፍ 19፣ ነፍሲ ብዘይ ፍልጠት ምዃና ጽቡቕ ኣይኮነን ኢሉ። ህውኽ እግሪኸ ይስሕት። ሽዑኸ ሰብ ብዕሽነቱ መንገዲ ይገላብጥ። ሽዑኸ ልቡ ኣብ እግዚኣብሔር የንጸርጽር። መን ኣንጸርጽር ኢልካ? ኪድ ቃሉ ኣንብብ። ስለምንታይ ከምዚ ኮይኑ ኢልካ? ኣብ ናይ ዳዊት ክንሪኦ እንዲና። ዳዊት ንቓል ኣምላኽ ከይመርመረ ነቲ ታቦት እግዚኣብሔር ኣብ ሰረገላ ገይሮም እቶም ፍልጠት ኣምላኽ ዘይብሎም ፍልስጤማውያን ምስ ማረኽዎ፣ ሕበጥ ንሕበጥ ምስ ገበሮም፣ ናብ ዓዱ ይመለስ ምስ ገበርዎ፣ ብሰረገላታት ኣቢሎም እዮም ጽዒኖም እዮም ሰይዶሞ እሞ፣ ቃል ኣምላኽ ከይመርመረ እዚ ወረ እዚ ስለ ዝሰምዐ ነቲ ታቦት እግዚኣብሔር ካብ እንዳ ኦቤድ ኤዶም ከምጽኦ ናብ ሰፈሩ ኣብ ሰረገላ ምስ ገበሮ፣ እቶም ኣብዑር ምስ ፋነኑ፣ ዑዛ ዝበሃል ፈታዊ ዳዊት ታቦት ከይወድቕ ኢሉ ሕዝ ተበሎ። ክርስም ምርምር ተበልካስ ለካ ካህናት እግዚኣብሔር እዮም ጸርዎ። ደቂ ቀሃት ዝበሃሉ ካብ ሌዋውያን ወገን ድሕሪ ሸሸውዓተ ስጉምቲ መስዋእቲ እናሰውኡ ዘቕርብዎ። ሸለል ዘይብሎ ደኣ ንዑ ጽቡቕ እንዲ ዝገብር ዘሎ። እምበኣር ምሕላው ቃል ኣምላኽ ግደኻ እዩ፣ ግደ እዩ፣ ግዲ እዩ፣ ግደና እዩ። ሰሚዕካ ዶ? ሰሚዕካ ዶ ትብርኽቲ? ሰሚዕካ ዶ ተሓወይ? ፍቕዲ 57 መዝሙረ ዳዊት 119፣ ጎይታየ ምሕላው ቃልካ ግደ እዩ በልኩ። ናተይ ግደ እዩ ምሕላው። ትእዛዛትካ ንምሕላው ቀልጠፍኩ እምበር ኣይደንጎኹን። ኣይደንጊ፣ ኣይንደንጊ። ንምእማን ኣይንደንጊ፣ ትእዛዝ ንምሕላው ኣይንደንጊ። ሕራይ ዝብል ልቢ ይሃልወና። ንዓኻ ምእንቲ ከይብድል ንቓል ካብ ልበይ ዓቖርኮ ኢሉ። ዕቖር ከይትብድሎ፣ ዕቖሪ ከይትብድል እዮም። ኣብ ርእስኻ ሓዞ መሐለዊ። ናይ ትራፊክ ሕጊ እናጠሓስካ እንተኸድካ ሸለል ይብለካ እቲ ትራፊክ? ኣይብለካን። ወደ ሓደጋ ክገጥመካ ክእል እዩ። እምበር ሕጊ ሰብ ካብ ጸንዐ ሕጊ ኣምላኽ ከደኣ፣ ቃል ኣምላኽ ከደኣ። እግዚኣብሔር ተመስገን ይኹን። ቁጽሪ 67፣ ከይተዋረድኩ ተጋጊኹ፣ ሕጂ ግን ኣብ ቃልካ ሕልልኹ። ትዋረድ፣ ትዋረዲ፣ ሽዑ ከይፈተኻ ናብ ቃል ኣምላኽ ትምለስ። ሽዑ ቃሉ ትሕሉ፣ ትኸብር። እንታይ ድልዎ ኤሊ ነቶም ደቁ ሸለል ስለ ዝበሎም፣ ስማዕ ኤሊ፣ ካብ ንዓይ ንደቅኻ ኣኽቢርካ ኢኻ ኢልዎ። ኣነ ነቶም ዘኽብሩኒ ከኽብሮም እየ፣ ቶም ዝንዕቁኒ ኸ ክሓስሩ እዮም። ኣሕሲርዎም ግዲ፣ ተዋሪዶም ግዲ፣ ተቐዚፎም ግዲ፣ ሞይቶም ግዲ። ስማዕ፣ ከማኻ ከይመስልካ ኣምላኽ፣ ከማኺ ከማይ ከይመስልካ። እግዚኣብሔር እግዚኣብሔር እዩ። እምበር ነዚ ሙሴ ዝበሃል ኣብ ዘጸኣት ዘንበብናዮ ባ ዝረኣናዮ ምዕራፍ 4 እስከ ነንብቦ። እንታይ ይብል? ቁጽሪ 15 ብ16 እንታይ ኢልዎ? ክኸውን ከኣ እዩ ንሱ ኣፍ ክኾነካ ኢልዎ። ኣነ ይዛረብን እየ ጎይታ፣ ተደሊኻ ብኻልእ ለኣኽ ምስ በሎ፣ እሞ ሓውኻ ኣሮን ኣለካ፣ ይመጽእ ኣሎ እሞ ረኸቦ፣ ንሱ ኣፍ ክኾነካ ኢልዎ። ንስኻ ድማ ከም ኣምላኽ ትኾኖ፣ ማለት ቃል ተቐብሎ፣ ንሱ ይዛረብ። እቲ ኣነ ዝበልኩኻ ንዕኡ ተቐብሎ፣ ንሱ ድማ ይዛረብ ኢልዎ። ንሱ ኣብ ክንዳኻ ንህዝቢ ይዛረብ። እዛ በትሪ እዚኣ ድማ እቲ ትምህርቲ ክትገብረላ ኣብ ኢድካ ውሰዳ። ሙሴ ኸደ ናብ ሓሙኡ የትሮ፣ ተመሊሱ ኸዓ ናብቶም ኣብ ግብፂ ዘለዉ ኣሕዋተይ ተመሊሰ፣ ገና ብህይወት እንተ ኣልዮምሲ ክርኢ ክኸይድ በሎ። የትሮ ንሙሴ ሓሙኡ ብሰላም ኪድ በሎ። እግዚኣብሔር ድማ ንሙሴ ካብ ሚድያን እቶም ንነፍስኻ ዝደልይዋ ዝነበሩ ሰባት ኩሎም ሞይቶም እዮም እሞ ኪድ ናብ ግብፂ ተመለስ በሎ። ሙሴ ኸዓ ሰበይቱን ደቁን ወሲዱ ኣብ ኣድጊ ኣወጢሕዎም። ስማዕ፣ ሰበይቱን ደቁን ወሲዱ። ስለዚ ሓደ ጥራይ ኣይኮነን ውላዱ፣ ግን ሓድሽ ቆልዓ ወሊዱ ኣሎ። ወሲዱ ኣብ ኣድጊ ኣወጢሕዎም ናብ ምድሪ ግብፂ ተመልሰ። ሙሴ ድማ ነታ በትሪ ኣምላኽ ኣብ ኢዱ ወሰዳ። እግዚኣብሔር ድማ ንሙሴ በሎ፣ ናብ ግብፂ ክትምለስ ኢልካ ክትከይድ ከለኻ ነተን ክትገብረን ኢለ ኣብ ኢድካ ዝሃብኩኻ ክትገብረን ተጠንቀቕ። ኩለን ትምህርቲ ተኣምራት ኣብ ቅድሚ ፈርዖን ክትገብረን ተጠንቀቕ። ኣነ ግና ልቡ ኸጽንዕ እየ፣ ንሱ ኸዓ ነቲ ህዝቢ ኣይክሓድጎን እዩ። ንፈርዖን ድማ ክትብሎ ኢኻ፣ እግዚኣብሔር ከምዚ ይብል ኣሎ፣ እስራኤል በኹር ወደይ እዩ እሞ ንወደይ ከገልግለኒ ይኺድ ሕደጎ ኢለካ ነበርኩ፣ ግናኸ ምሕዳጉ ኣቢኻ። እንሆ ኣነ ንበኹሪ ወድኻ ክቐትል እየ በሎ ኢልካ ንገሮ ኢልዎ። ኮነ ድማ ሙሴ ኣብ መንገዲ ኣብ ሓደ መሕደሪ ከሎ እግዚኣብሔር ተራኸቦ። ናኸደ ከሎ መሕደር፣ ኣብ ዘዝኸዶ ይሓድር፣ መሕደር ይገብር፣ ሓደ ቴንዳ ይሰርሕ። ኣብኡ ኸዓ ኣጽሊሉ፣ መንገዲ ነዊሕ ስለ ዝኾነ ተራኸቦ። ክቐትሎ እውን ደለየ። ሽዑ ጺጶራ ጽልጽለ ወሲዳ ዕልቦ ወዳ ገዘረት፣ ናብ ኣእጋሩ ደርብያ ኸዓ ንስኻ ንዓይ ናይ ደም መርዓዊ ኢኻ በለቶ። ካብኡ ኸዓ ኣልገሰ። ሽዑ ድማ ብምኽንያት ግዝረት ናይ ደም መርዓዊ ኢኻ በለት። እንደገና ምርዓወካ ኣለኹ በዚ ደም እዚ፣ በዚ ኺዳን እዚ። ኣይነገርካንን። ከምቲ ጽሑፍ ዝብሎ ግና ሰሚዐ ኣለኹ። ኣብ ሻምናይ ክግዘር ከም ዘለዎ ኢላ ነቲ ቆልዓ ገዚራቶ። ክቐትሎ ስለ ዝደለየ ገለ ክገብር ኣይከኣለን። ፈሪሁ። ንሳ ቀልጢፋ ተቓላጢፋ ናይ ደም መርዓዊ ብግዝረት ብደም ክርስቶስ እዩ ሰብ ምስ ኣምላኽ ዝምርዖ። ግዝረት ናይ ኣረጊት ሰብ፣ ግዝረት ናይ ኣዳም ኣብ ህይወትና ከይተፈጸመ እግዚኣብሔር ምስኡ ሕብረት ክንገብር ኣይንኽእልን ኢና። ቆሎሴ ምዕራፍ 2 ቁጽሪ 11። ብግዝረት ክርስቶስ ብኢድ ብዘይኮነት ግዝረት ተገዘርኩም እዩ ዝብል። ደም ብደሙ ኢና ኪዳን ምስ ክርስቶስ እናኣቱ። ስለዚ ስለምንታይ ቀቲልዎ? ዘፍጥረት 17። ዋይ ስለምንታይ? ዝኹሉ ውዕል ገይሩ ከሎ ቃሉ ሸለል ስለ ዝበለ። ኣብ 17 ቁፅሪ 8 እዛ ምድሪ ስደትካ፣ ዘፍጥረት 17 ቁፅሪ 8፣ እዛ ምድሪ ስደትካ ድማ ንዘርእኻ ንርስቲ ዘለኣለም ክህብ እየ፣ ኣምላኾም ከዓ ክኸውን እየ። ኣምላኽ ድማ ንኣብርሃም በሎ፣ ንስኻ ከዓ ኪዳነይ ክትሕሉ ኢኻ፣ ንስኻን ብድሕርኻ ዘርእኻ ኣብ ወለድኡ ትሕሉ። እቲ ኣብ መንጎይን ኣብ መንጎኹምን ብድሕሪኡ ድማ ኣብ ዘርእኻ ዘሎ እሞ ንስኻ እትሕልዎ ኪዳን እዚ እዩ። ኣይናይ ኣባኻትኩም ተባዕታይ ዘበለ ኩሉ ይገዘር፣ ስጋ ዕልብኡ ግዘሩ። እዚ ድማ ነቲ ኣብ መንጎይን ኣብ መንጎኹም ዘሎ ኪዳን ምልክት እዩ፣ ምልክት ክኸውን እዩ። ጓና ወዲ ዓዲ ብገንዘብ ተዓደገ ከይተረፈ ይገዘር። ኣብ ቤትካ እተወልደ ብገንዘብ እተዓደገ ብግዲ ይገዘር። ኪዳነይ ኣብ ስግኦም ኪዳን ዘለኣለም ክኸውን እዩ። ዘይተገዝረ ተባዕታይ ስጋ ዕልብኡ ዘይተገዝረ፣ እታ ነፍሲ እቲኣ ኪዳነይ ኣፍሪሳ እያ እሞ ካብ ህዝባ ክትብንቆስ እያ ዝበሎ ቃል ሸለል ስለ ዝብል፣ ቃል ሸለል ምባል ኣየዋፅእን እዩ። እታ ካልኣይቲ ስለ ዝዓመፀ ኢለ፣ እታ ሳልሰይቲ ድማ ንኹሉ ሓጢኣት ከም ንጣዖት ምምላኽ ሓደ ገይሩ ሰሪዕዎ። ኖ፣ እታ ቀዳመይቲ ትእዛዝ፣ ኣነ ቀናእ ኣምላኽ እየ እሞ ብዘይካይ ካልኦት ኣማልኽቲ ኣይትግበር፣ እንተ ደኣ ጌርካ ክቐፅዓካ እየ። ካልኣይ፣ ሳልሳይ፣ ራብዓይ ወለዶ ከይተረፈ ክቐፅዕ እየ ዝበሉ፣ ከም ኩሉ ሓጢኣት ቆፂርዎ። ኖ፣ ዘፀኣት 34 እንታይ ኢሉ? ኣነ እግዚኣብሔር መሓሪ፣ ጸጋዊ፣ ሓጢኣት፣ ዓመፅ፣ ምትሕልላፍ ይቕረ ዝብል እየ። ንበዳሊ ንዓይ ንዝበደለኒ ግና ከም ንጹህ ክርኢ ኣይክእልን እየ። ክሳዕ ሳልሳይ ራብዓይ ወለዶ ዝቐጽዐ ምስ በሎ ሰጊዱ። ዓመፅ ዝበልኩኹም ድማ ዘዳግም 32፣ 50፣ 51፣ 52። ስለዚ ተረዳእ፣ ኣይትዓምፅ። ክብሩ ሰሪቑ ብድሓን ዝሓደረ የለን። ክብሪ ንእግዚኣብሔር ጥራይ። ዝወድሓንካ ዝወድሓንኪ ክንቅጽሎ ኢና። ኣሜን። የሱስ።